ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 16 ጥሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ፣ ብቐንዲ ነጥብታቱ ድማ እፍልም። ኣብ ዞባ ደቡብ ውህደት ኣካላት ኣብ ትግባረ መደባት ተሞጊሱ። ኤርትራውያን ኣብ ወጻኢ ኣብ ህሉው ኩነታት ሃገርን መድረኻዊ ሓላፍነቶምን ዘትዮም። ኣብ ንዞባ ኣፍዓበት መደባት ምጥርናፍ ዓድታት ብዝለዓለ ክድፋኣሉ እዩ። ኣሜሪካ ቁጽሪ ናብቲ ኣብ ማሊ ተዋፊሩ ዘሎ ዓቃብ ሰላም ሰራዊት ክንኪ ከም ትደሊ ኣፍሊጣ። ኣሜሪካን ቻይናን ቀዳማይ ገጽ ንግዳዊ ስምምዕ ከቲመን። ፕሬዚደንት ፑቲን ኣብ ቅዋም ሩስያ ለውጢ ክግበር እማመ ኣቕሪቡ። ኣብ 2019 ኣብ ዞባ ደቡብ ብውህደት ኩለን ኣካላት መንግስትን ግንባርን ከምኡውን ዕዙዝ ተሳትፎ ህዝቢ ኣብ ማሕበረ ቁጠባዊ፣ ፖለቲካውን ባህላውን መዳያት ዝተተግበሩ መደባት ዕዉታት ምንባሮም ምምሕዳር ዞባ ደቡብ ብ14ን 15 ጥሪ ኣብ ከተማ መንደፈራ ኣብ ዘካየዶ ገምጋም ተገሊጹ። ወኪል ኤሪና ፊልሞን ትካቦ ንዘዳለዎ ዜናዊ ጸብጻብ ሊድያ ተኽለማርያም። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ ዘቕረቦ ጸብጻብ፣ ኣብቲ ዞባ ልዕሊ ፍርቂ ሚልዮን ህዝቢ ዝተሳተፎ ኣብ ምዕቃብ ማይን ሓመድን፣ ምጽጋን ጽርግያታትን ሬሃታትን፣ ከምኡውን ምኹዓት ዒላታትን ካልእን ዘጠቓለለ ኣድማዒ ወፈራታት ከም እተዓመ ገሊጹ። ዘራእቲ ካብ ጸያቕ ማዕጺድን ወራር ኣንበጣን ንምድሓን ብምውሃድ መኸተ ልምዓት፣ ህዝቢ፣ ሰራዊት፣ ተምሃሮን ሰራሕተኛታት መንግስትን ዝተዓመ ስራሕ እውን ዕዉት ምንባሩ ዝሓበረ ኣቶ ሃብተኣብ፣ ኣብ ምምካት ካብ ኢትዮጵያ ዝሰገረ ዕስለ ኣንበጣ እውን ተመሳሳሊ ስጉምቲ ስለ ዝተወስደ፣ ኣብ ዘራእቲ ኮነ መግሃጫታት ጉድኣት ከየውረደ ንምቁጽጻሩ ከም እተኻእለ ኣነጺሩ። ኣቶ ሃብተኣብ ኣተሓሒዙ፣ ኣበርክቶ ኮም ኣብ ምሕያል መስርሕ ምምሃርን ምስትምሃርን ጥዕናዊ ንጥፈታትን ዝነኣድ ምንባሩ ብምጥቃስ፣ ኣብ ምትብባዕ መምህራን፣ ምህናጽ ተወሰኽቲ ክፍልታት፣ ምስራሕ መጸበዪ ነብሰ ጾራትን መጸገኒ መሳለጥያታት ሕክምናን ዝውዕል ደገፍ ከም እተገብረ ኣብሪሆም። ብደረጃ ክፍልታት ዞባን ጨናፍር ሚኒስትርታትን ኣብ ዝቐረበ ጸብጻብ፣ ምህርቲ ሕርሻ ምስ ናይ ዝሓለፈ ዓመት ብምንጽጻር ብ17.7 ሚእታዊት ዕቤት ከም ዘመዝገበ ተገሊጹ። ተሳተፍቲ ኣብ ንኡስ ዞባ ማይ ምነ ዝረአ ዋሕዲ ትካላት ጥዕና መፍትሒ ክናደየሉ፣ ተርእዮ ሕማም ዕቡድ ከልቢ ንምግታእ ዋና ዘይብሎም ኣኽላባት ክውገኑ፣ ከምኡውን ብከላ ኣከባቢ ዘስዕቡ ጓሓፋት ግቡእ ቁጽጽርን ምሕደራን ክግበረሎም ዝብሉ ርእይቶታት ኣቕሪቦም። ኣብ መወዳእታ፣ ፍርያት ሕርሻ ብሓፈሻ፣ ምህርቲ ጸባ፣ ኣሕምልትን ፍረታትን ክብ ንምባል፣ ኣብዚ ዓመት እዚ ብዝለዓለ ክስርሓሉ ምዃኑ፣ ከምኡውን ኣብ ዘይምቹእ ኣጻድፍ ዝነብር ህዝቢ ናብ ዝሓሸን ብቐረባ ማሕበራዊ ኣገልግሎት ናብ ዝረኽበሉ ቦታ ንምግዓዙ ዝሕግዝ መጽናዕቲ ምግባር ካብቶም ተታሒዞም ዘለዉ ቀንዲ መደባት ምዃኖም ተገሊጹ። ኤርትራውያን ነበርቲ ካርቱምን ከባቢኣን ሱዳን፣ ኩዌት፣ ሃምቡርግ ጀርመን፣ ኡፕሳላ ሽወደንን ጁባን ከባቢኣን ደቡብ ሱዳንን ኣብ ህልው ኩነታት ሃገርን መድረኻዊ ሓላፍነቶምን ዘተኮረ ዘተ ኣካይዶም። ኣርሴማ ኣስመሮም ኣወሃሂዳ ዘዳለወቶ ዜናዊ ጸብጻብ ይስዕብ። ብመሰረት ከካብ ቦትኡ ዝበጽሓና ሓበሬታ፣ ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስ፣ ቁጠባዊ ሓርነት ንምጉንጻፍን ማሕበራዊ ፍትሒ ንምስፋንን ብመትከል ርእሰ ምርኮሳ ዝሰላሰል ዘሎ ልምዓታዊ መደባትን ገስጋሱን፣ ከምኡውን ንህልው ኩነታት ዞባናን ኣህጉርናን ኣመልኪቱ ንኤርትራውያን ተቐማጦ ካርቱምን ከባቢኣን ሰሚናር ኣካይዶም። ኣብቲ ሰሚናር ኣቶ ኢብራሂም ኣብዚ ሓድሽ መድረኽ ርጉእ ጎደቦ ንምፍጣር ዝተፈላለየ ናይ ሽርክነትን ምትሕግጋዝን ንጥፈታት ይካየድ ከም ዘሎን ዘተባብዕ ውጽኢት ይርከቦ ምህላውን ብምጥቃስ፣ ኣብ ሱዳን ድሕሪ ዝመጸ ለውጢ ክልተኣዊ ዝምድና ንምድንፋዕ ይስርሓሉ ከም ዘሎ ገሊጹ። ኣቶ ኢብራሂም ኣስዒቡ፣ ንምሕያል ማሕበረኮም ከምኡውን ስሉጥን ጽፉፍን ቆንስላዊ ኣገልግሎት ንምሃብ ዘኽእል መደባት ኣብዚ ሒዝናዮ ዘለና ዓመተ 2020 ይስርሓሉ ከም ዘሎ ብምግላጽ ከኣ፣ እቶም ዜጋታት ሓድነቶም ብምትራር ውዳቤታቶም ከሐይሉ ተላብዮም። እዚ ከምዚ ኢሉ እንከሎ፣ ኤርትራውያን ተቐማጦ ካርቱምን ከባቢኣን መበል 40 ዓመት ምምስራት ሃማደአ ብዝተፈላለየ ንጥፈታት ጸንቢሎም። ኣደ መንበር ሃማደአ ኣብ ካርቱምን ከባቢኣን ወይዘሮ ኤደን ታደሰ ኣብ ዘስምዓቶ ቃል፣ ማሕበር ኣብዚ ናይ 40 ዓመታት ዕድሚኡ ኣሳሊጥዎ ዘሎ ዓወታትን ዝሰገሮም ብድሆታትን ድሕሪ ምብራህ፣ ፍልጠት ዝዕጠቓ፣ ሞያ ዝሕላገታ ኤርትራዊት ጓል ኣንስተይቲ ንምህናጽ ዘካየዶ ጻዕሪ ኣተባባዒ ዓወታት ኣመዝጊቡ ከም ዘሎ ኣብሪሃ። ኣብቲ ጽምብል ሓላፊት ማሕበር ደቂ ኣንስትዮን ካልኦት ውዳቤታት ደቂ ኣንስትዮን ሱዳን ናይ ደገፍ ቃል ኣቕሪበን። ኣብቲ ብባህላውን ስነ ጥበባውን መሰናድኦታት ዝደመቐ ጽምብል፣ ኣብ ንጥፈታት ማሕበር ልዑል ኣበርክቶ ንዝገበሩ ኣካላትን ውዳቤታትን፣ ከምኡውን መሓዙት ማሕበራት ናይ ምስጋና ወረቐት ክዕደል እንከሎ፣ ኣብ ጉዕዞ ሓርነታዊ ቃልሲ ከም ሓፋሽ ውድባት ብምዃን ልዑል ኣበርክቶ ንዝገበረት ኤርትራዊት ኣደ ወይዘሮ ለተዝጊ ሃብተሚካኤል፣ ማለት ማማ ማርግሬት፣ ብኤምባሲ ኤርትራ ዝተዳለወ ሽልማት ተዋሂቡ። ብኻልእ ወገን፣ ማሕበረኮም ኤርትራውያን ኣብ ኩዌት ኣብ 2019 ናይ ዘካየዶ ንጥፈታት ገምጋም ኣካይዱ። ኣቦ ወንበርቲ ማሕበረኮም ኣቶ ሳልም ሳፊ ኣብ ዘስምዖ ቃል፣ ዝሓለፈ ዓመት፣ ዓመት ስራሕ ምንባራ፣ እቲ ማሕበረኮም ድማ ውዳቤኡ ኣሐይሉ ኣብ ኩሉ መደባት ኣበርክቶ ከም ዝገበረ ብምጥቃስ፣ ኣብዚ ኣቲናዮ ዘለና ዓመተ 2020 ኣብ ምድንፋዕ መደባት ህንጸት ሃገርን ወፍርን ብቐዳምነት ከም ዝሰርሑ ገሊጹ። ተሳተፍቲ ኣብ ዝቐረበ ጸብጻባት ድሕሪ ምዝታይ፣ ማሕበረኮም ዝያዳ ኣብ መንእሰያት ኣተኲሩ ንጥፈታቱ ከሰላስል ተላብዮም። ብዘይካዚ፣ ኤርትራውያን ነበርቲ ከተማ ሃምቡርግ ጀርመን፣ ቁጠባዊ ወፍሪ ኣብ ኤርትራ ብዝብል ቴማ ሰሚናር ወዲቦም። ኣብ ኤምባሲ ኤርትራ ኣብ ጀርመን ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ፣ መንግስቲ ዕቤትን ምዕባለን ቁጠባ ሃገር ንቕድሚት ዘሰጉምን መነባብሮ ዜጋታት ንምምሕያሽን ዝዓለመን ዕድላት ወፍሪ ኣጣጢሑ ከም ዘሎ ብምግላጽ፣ ነፍሲ ወከፍ ዜጋ ተረባሒ ክኸውን ጸዊዖም። ሓላፊ ዲፕሎማሲን ሜድያን ኣቶ ተኽሉ ልባሲ ብግዲኡ፣ ልምዓታዊ መደባት ዝዕወት ማሕበራዊ ፍትሒ ዘንግስ ኣተሓሳስባ ምስ ዝህሉ ምዃኑ ጠቒሱ፣ መንግስቲ ኤርትራ ኣብዚ መዳይ እዚ ብዘዋህለሎ ተመክሮ ይጓዓዝ ከም ዘሎ ገሊጹ። ኤርትራውያን ነበርቲ ኦፕሳላ ሽወደን እውን ብ12 ጥሪ ኣብ ዘካየድዎ ተመሳሳሊ ሰሚናር፣ ናይ መኸተ ምዕራፍ ኣኽቲምና ኣብ ምዕባለን ህንጸትን እንዋስአሉ መድረኽ ኣቲና ኣሎና ዝበለ ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያን ኣቶ ዮናስ ማና፣ ብዛዕባ እቲ ዜጋታት ተረባሕቲ ጸጋታት ሃገሮም ንክኾኑ ተራ ሒዙ ዘሎ ናይ ወፍሪ ዕድላትን ኣገባባትን ሰፊሕ መብርሂ ሂቡ። እዚ ከምዚ ኢሉ እንከሎ፣ ኤምባሲ ኤርትራ ኣብ ሪፓብሊክ ደቡብ ሱዳን፣ ማሕበረኮም ጁባን ከባቢኣን፣ ከምኡውን ሽማግለ ምሕደራ ህንጻ፣ ብ28 ታሕሳስ ምስ ኤርትራውያን ወለዲ ኣብ ዘካየድዎ ርክብ፣ ቁጽሮም እናወሰኸ ዝመጽእ ዘሎ ኤርትራውያን ቆልዑ ናይ ትምህርቲ ዕድላት ዝረኽብሉ ባይታ ንምፍጣር ድሕሪ ዘካየድዎ ዘተ፣ ኣብ ቀጽሪ ኤምባሲ ኣብ ዝተዋደደ ኣዳራሽ ጽንዓት፣ ናይ መውዓሊ ህጻናትን ኣገልግሎት ቀዳማይ ክፍልን ዝህብ ትካል ክዋደድ ብመሰረት ዝተበጽሐ ምርድዳእ፣ ካብ ዕለት 20 ጥሪ እቲ ኣገልግሎት ክጅምር ምዃኑ ተሓቢሩ። ሽማግለ ምሕደራ ቤት ትምህርቲ ብ12 ጥሪ ምስ ኤርትራውያን ወለዲ ተቐማጦ ጁባ ኣብ ዘካየድዎ ርክብ፣ ኣቦ ወንበር ናይቲ ሽማግለ ኣቶ ሚካኤል ብርሃነ ኣብ ዝሃቦ መግለጺ፣ እቲ ዘይመሃር ህጻን ንኸይህሉ ዝዓለመ ኣገልግሎት ምስ ምሉእ መሰለጥያታቱ ተዋዲዱ ምህላው፣ ንኣድማዕነት ድማ ተሳትፎ ናይ ኩሎም ወለዲ ኣገዳሲ ምዃኑ ብምሕባር፣ ዓቕሚ ዘይብሎም ስድራ ቤታት ደቆም ተረባሕቲ ናይዚ ኣገልግሎት እዚ ንክኾኑ ከም ዝስርሓሉ ኣገንዚቡ። ኣብ ንኡስ ዞባ ኣፍዓበት ኣብ ምጥርናፍ ዓድታትን ተሳታፍነት ኣብ መኣዲ ትምህርትን ዘተኮረ ጎስጓሳት ብዝለዓለ ክድፍኣሉ ምዃኑ ብ13 ጥሪ ኣብ ዝተኻየደ ርክብ ምብጋስ መደባት 2020 ተሓቢሩ። ብመሰረት ናይዚ ዓመት ውጥን ኣብ ምምሕዳራት ከባቢ ምህዳፍን ገብገብን ሓጽብታት ክስርሓ፣ ንጥፈታት ምግራብ ኣብ ከተማ ኣፍዓበት ብሰፊሑ ክስርሓሉ፣ ወፈራታት ምጽጋን ጽርግያታትን ምዕቃብ ማይን ሓመድን ክድፍኣሉ ምዃኑ ተፈሊጡ። ኣብቲ ኣመሓደርቲ ከባብን ሓለፍቲ ትካላት መንግስትን ከምኡውን ወከልቲ ህዝቢ ዝተረኽብሉ ኣኼባ፣ ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ ዝሃቦ መብርሂ፣ ኣብ ዝሓለፈ ዓመት ሰለስተ ኣብያተ ትምህርትን ሓንቲ መውዓሊ ህጻናትን ተሃኒጸን ኣገልግሎት ከም ዝጀመራ፣ ሰበኽ ሳግማዊ ኣገልግሎት ዝህባ ትካላት ትምህርቲ እውን ከም እተዋደዳ ብምጥቃስ፣ ዕድል ትምህርቲ ተሓሪሞም ዝነበሩ ኣስታት 5000 ቆልዑ ተጠቀምቲ ኮይኖም ምህላዎም ኣብሪሁ። ንኣገልግሎት ጥዕና ብዝምልከት ድማ ኣቶ ኣሕመድ ኣብ ሆስፒታል ኣፍዓበት ዝተኣታተወ ሕክምና ዓይንን ስንን ኣገልግሎት ብምጅማሩ፣ ህዝቢ ካብ ሃልኪ ጉልበትን ገንዘብን ተገላጊሉ ኣብ ቀረብኡ ሕክምና ክሕከም በቒዑ ከም ዘሎ ኣረዲኡ። ተሳተፍቲ ብወገኖም ንኣድማዒ ትግባረ መደባት ልምዓት ጽሬት ኣከባብን ዝሕግዝ ርእይቶታት ድሕሪ ምሃብ፣ ኩባንያ መጓዓዝያ ሓራት ስሩዕ ኣገልግሎት ክህብ ተላብዮም። ኣብ ከተማ ተሰነይ ኣገልግሎት ማእከላይን ካልኣይን ደረጃ እትህብ ኣብ ኣስታት 90,000 ትርብዒት ሜትሮ ተደኲና ትርከብ ቤት ትምህርቲ ሳግም፣ ትሑት ውጽኢት ተምሃሮ ኣብ ሃገራዊ መልቀቒ ፈተና ካልኣይ ደረጃ ንምዕባይ ከምኡውን ቀጽሪ ንምስራሕን ብኣግራብ ንምምዕራግን ዝዓለመ መደብ ኣብ 2012 ኣበጊሳ። እዚ ወፍሪ እዚ እንታይ ውጽኢት ተረኺብዎ? ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ሙሴ ቦኽረጽዮን ከቕርቦ እዩ። እዚ ብምትሕብባር ተምሃሮ፣ መምሃራንን ኮሚተ ወለድን ዝተበገሰ ወፍሪ፣ ኣብ ሓጺር ዓመታት ፍረ ክህብ ከም ዝጀመረ ድማ ሰነዳታ የረጋግጽ። ኣብ ምምሕያሽን ውጽኢትን ንጥፈታት ምግራብን ዝተሰላሰለ ዕማምን ውጽኢቱን ኣብ ሰነዳት ሚኒስትሪ ትምህርቲ እውን ብፍሉይ እትጥቀሰሉ ኮይኑ ኣሎ። እዛ ኣብ 1958 ብናይ መባእታ ደረጃ ኣገልግሎት ዝፈለመት፣ ድሕሪ ናጽነት ኣብ 1992 ናብ ማእከላይ ደረጃ፣ ኣብ 1993 ናብ ማእከላይን ካልኣይን ደረጃ ክብ ዝበለት ቤት ትምህርቲ፣ ኣብ 1997 እያ ቀዳሞት ተምሃሮኣ ኣብ ሃገራዊ መልቀቒ ፈተና 11 ክፍሊ ኣሳቲፋ። እንተኾነ ግን፣ ሽዑ ይኹን ድሕሪኡ ዝሰዓበ ዓመታት፣ እቲ ውጽኢት ዘሐጉስ ኣይነበረን። ነዚ ንምምሕያሽ ዝተበገሰ ወፍሪ ድማ፣ ጽፉፍ መስርሕ ምምሃርን ምስትምሃርን ንምርግጋጽ፣ ኣብ 2013 ቀጽሪ ከም ዝስራሓላ ገበረ። ንልዕሊ 13 ዓመት ከም ርእሰ መምህር ዘገልገለ መምህር ተኪኤ መድሃኔ ንዝተኻየደ ጻዕርን ውጽኢቱን ክዝክር እንከሎ፣ ኣዒንቱ ኣጨምቲሉ ብሓሳብ ይወሓጥ። ኣብ ማታማቲክስ ብቐጻሊ ኣብ 11 ክፍሊ ብፍሉይ ክሕግዝ ዝኽእል መምህር ተለልየ ኣለና። ቀጻሊ 11፣ ንሕና ጥራይ ደይኮንና፣ ዋላ እቲ ዓዲ 11 ክፍሊ፣ ዋላ ተቐማጦ ተሰነይ 11 ክፍሊ ማለት እሱ ከም ዝምህር ጥራይ ይፈልጦ። ሂስትሪ ብኸምኡ ዝተለልየ፣ ንሕና እንድያ ዋላ እቲ ዓዲ ዝፈልጦ 11 ክፍሊ ቀዋሚ መምህር ናይ ሂስትሪ ምዃኑ ይፍለጥ። ኣብ ኢንግሊሽ ከምኡ ኣለውና፣ ኣብ ጂኦግራፊ ከምኡ ኣለውና፣ ኣብ ኬሚስትሪ ከምኡ ኣለውና። ገለ ሕጽረታት ናይ መምሃራን ኣብ ዘጋጥመና፣ ኣብ ታሽዓይ ክፍሊ ብኮ ከም ዝፍጠር ንገብር። ምኽንያቱ ኣብ 10ይን ኣብ 11ን ምሳና ስለ ዘለዉ ግዜ ክንትክኣሎም ስለ ንረክብ። ሕጂ ነዚ ዘለና ጸጋ ናይ መምሃራን፣ ስጡምነት ናይ መምሃራን፣ ጥበብ ናይ ምሕደራ ወሲኽና፣ ንኡ ዝስዕቡ ወለዲ ከኣ ስለ ዝተረኽቡ፣ ውጽኢት ናይ መምሃራን፣ ውጽኢት ናይ ምሕደራ ቤት ትምህርቲ፣ ውጽኢት ናይ ጻዕሪ ተምሃሮ፣ ውጽኢት ናይቲ ሕብረተሰብ፣ ነዚ ሕጂ ቤት ትምህርቲ ሳግም ተፈጢሩ ዘሎ ኣብ ከተማ ተሰነይ ኣምጺእዎ ክንብል ኣረጋጊጽና ወይ ከኣ ደፊርና ክንዛረብ ንኽእል። እታ ቤት ትምህርቲ ካብ 2012 ክሳብ 2019 ኣብ ሃገራዊ መልቀቒ ፈተና ካብ ዘሳተፈቶም 1340 ተምሃሮ፣ 184 ናይ ዲግሪ፣ 280 ናይ ዲፕሎማ፣ 302 ናይ ሰርቲፊኬት፣ ብሚእታዊት ክረአ ከሎ ድማ 57.2 ሚእታዊት ናብ ኮለጃት ዘእቱ ነጥቢ ከም ዘምጽኡ ዝሕብር መምህር ተኪኤ፣ እዚ ዓወት እዚ ብውሁድ ጻዕሪ ተምሃሮ፣ መምሃራንን ኮሚተ ወለድን ዝተረኽበ ከም ዝኾነ ገሊጹ። ንንጥፈታት ምግራብ ኣመልኪቱ ድማ፣ እቲ ስራሕ ድሕሪ ምህናጽ ቀጽሪ ከም እተበገሰ፣ ካብ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ንዝረኸብዎ ኣስታት 2000 ፈልስታት መድረኽ ብመድረኽ ከም ዝተኸልዎ፣ ብዝተገብረሉ ምክትታልን ክንክን ድማ እቲ ከባቢ ግርማ ለቢሱ ከም ዘሎ ሓቢሩ። መምሃራን ኣብ ዝሃብዎ ርእይቶ፣ እቲ ተረኺቡ ዘሎ ውጽኢት ሓበራዊ ጻዕሪ ዝፈሰሶን ከም ዝኾነ እዮም ዝገልጹ። ተገዳስነት ተምሃሮ ኣብ ቤት ትምህርቲ ምዕባዩ፣ ልዑል ተወፋይነት ኮሚተ ወለዲ፣ ጻዕሪ መምሃራንን ጽፉፍ ምሕደራን ድማ እቶም ቀንዲ ረቋሒታት ምዃኖም ይሕብሩ። እቲ ምሕደራ፣ መምሃራን፣ ኮሚተ ወለዲ፣ ምስኡ እውን ናይ ተምሃሮ ንጥፈታት ጥብቕ ዝበለ ናይ ዝምድና ኣብቲ ምምሃርን ምስትምሃርን ሓልዮት፣ ተወፋይነት፣ ተበግሶ ተምሃሮ ዝነፍዕሉ መንገዲ ብዘይ ቀልዓለም ብንጹር ኣለዎ። ካብኡ ቀጺልና ክንርኢ ከለና፣ ብቐሊሉ ዘይረአ ከኣ ጸጋ ናይዚ ቤት ትምህርቲ ብሉጻት መምሃራን ኣለዎ። እዚ ብሉጽነት ናይ መምሃራን ከኣ ነቲ ደረጃ ናይቲ ውጽኢት ናይቲ ሃገራዊ መርመራ ክብ ኣቢልዎ። ክፍሊ ምሕደራ እውን ነቲ ናቶም ብሉጽነት ተገንዚቡ ምክትታሉ ስለ ዘበርትዐ ዘይሰሓት ሓቂ እዩ። ሃገራዊ ምርመራ ጸቒጠ ክዛረብ ከለኹ፣ እቲ ሃገራዊ ውጽኢት ኣብኡ ስለ ዝንበብ ተዘይኮይኑ፣ እቲ መስርሕ ናይ ምምሃር ምስትምሃር ካብ ታሽዓይ ግን ተምሃሮ ብዘይ ቀልዓለም ብጽጹይ ውጽኢቶም ተለልዩ፣ ደረጃ ምሕላፎም ከኣ ብንጹር ኮይኑ፣ እቶም ነቲ ሃገራዊ መርመራ ክበቕዑ ወይ 11 ክፍሊ ክበቕዑ ዘለዎም ተምሃሮ ክበቕዑ ኣለዎም ዝብል መትከል ናይዚ ቤት ትምህርቲ እዩ። ቤት ትምህርቲ ኣብ ምሕደርኡ፣ ኣብ ምግራቡ፣ ኣብ ምዕቃብ ንብረቱ፣ ሃብቲ ናይዚ ቤት ትምህርቲ ማለት እዩ፣ ኣብ ምሕያል ኣካዳሚያዊ ትምህርቲ ኣበርቲዕና ክንሰርሕ ከም ዘለና ብመሪሕ ታራ ናይ ምሕደራ ቤት ትምህርቲ መምሃራን እውን ኣሳቲፍና፣ ተምሃሮ ብምሉኦም ናይ ንግሆን ናይ ምሸትን ኣብ ዝነበሩሉ ክልቲኦም ደረጃ ነብሲ ወከፍ ተምሃራይ መስከረም መጸ ሓደ ኣገረብ እንዳዓደልና ብግቡእ ምክትታል ንገብረሉ። ኣብ ሰሙን ክንደይ ግዜ ማይ ክሰቲ ኣለዎ፣ ኣኳሳኹስኡ፣ ኣተሓሕዝኡ፣ ሰዓታት ክእለየሉ ዝግብኦ ማለት እዩ። ቀረብ ማይ ምውሓስ፣ ዘድሊ መሳርሒ ንዕኡ ነቲ ትሕተ ቅርጺ ዝኸውን ማለት እዩ። ኣዳሊና ተበጊስና ቀጻሊ ከይሰልከና ክረምታዊ ማእቶት ንተደራቢ እቲ ክጸሀ ክእለ ዝግብኦ፣ ኣግራብ ክትከል ዝግብኦ፣ ክውሰኸሉ ዝግብኦ ብምሉእ እንዳ ሰራሕና ማለት እዩ። ኣብዚ ትርእይዎ ዘለኹም ደረጃ በጺሑ ማለት እዩ። ቀዲምና ዝገበርናዮ ተምሃራይና መሰረቱ ኣብ እምነትን ድልየትን ናይ ትምህርቲ ክመጽእ ክንሰርሕ ከም ዘለና ኣሚንና ማለት እዩ። በዚ እምነት እዚ መሰረት ጌርና ኸኣ፣ ነቲ ተምሃራይ ዝባረበረሉ ወይ ናብ ንቡር ድልየት ናይ ትምህርቲ ዝመጻሉ፣ ከም ጎስጓስ ጌርና ኣብ ሰሙን ሓደ ግዜ ርክብ ናይ ተምሃሮ ንገብር። ጽባሕ ኸኣ ህይወት ናይ ተምሃሩ እምበር ናይቶም ዘይተምሃሩ ከም ዘይኮነ ኣሚኑ ብድሌት ክብገሰልና እሞ ንሕና ጽዒርና ደኺምና ክንምህሮ ኣብ ንጽዕረሉ ኸኣ ተቐባልነት ሃልይዎ ዕዉታት ክንከውን ሰሪሕና። በዚ ኸኣ ምናልባሽ እቲ ውጽኢት እዩ ዝነግረካ፣ ውጽኢት ከኣ ከምዚ ንሪኦ ዘለና ንረክብ ማለት እዩ። ካብ ዓበይቲ ብድሆታት ናይታ ቤት ትምህርቲ ህንጸት ቀጽሪ ከም ዝነበረ ዝጠቐሱ ኮሚተ ወለዲ ብወገኖም፣ ብቐዳምነት ክትግበር ከም ዝወሰኑ፣ ምስ ስፍሓት ናይታ ቤት ትምህርቲ ድማ እቲ ስራሕ ክብድ ዝበለ ከም ዝነበረ፣ ይኹን እምበር ብምትሕብባር ህዝብን መሻርኽትን ከም እተሳለጠ ብምግላጽ፣ መምሃራን ኣብ ብቕዓት ተምሃሮ ንዘካይድዎ ዘለዉ ዘይሕለል ጻዕሪ ሞጊሶም። እዚ ቤት ትምህርቲ እዚ ቀጽሪ ዝበሃል ኣይነበሮን። ጠቕላላ ባዶ ቦታ፣ ጎልጎል፣ ብዝደለኻዮ ትኣቱ፣ ብዝደለኻዮ ትወጽእ፣ ካብ እንስሳ፣ ካብ ሰብ፣ ካብ ዝኾነ ውሕስነት ዘይብሉ እንታይ ሽሙ እዩ ቤት ትምህርቲ እዩ ነይሩ። ሕጂ ቀዳመይቲ ናይ ቀጽሪ ክንሰርሓሉ ኢልና ተበጊስና ማለት እዩ። ብኡ መሰረት ዘይሕለል ጻዕሪ ኣካይድና፣ ብወፈያ ብህዝቢ፣ ብተምሃሮ፣ ካብ ገለ እንታይ ሽሙ እውን ገለ ሓገዛት ረኺብና ካብ ኣመሓደርቲ ዞባ ኹን ወይ ድማ ከኣ ምምሕዳር ንኡስ ዞባ ኣብ መወዳእትኡ ኣብጺሕናዮ እቲ ቀጽሪ ቤት ትምህርቲ። ብኡ ቀሲንና ሓደ ጎነና ኣዕሪፉ። ነዚ ምስ ቀሰንካ፣ ነዚ ምስ ገበርካ ኢኻ ሕጂ ኣብ ልምዓት ክትኣቱ ትኽእል። ፍሉያት ሰባት ገይሮም ካብ መምህራን ነዚ ዝቆጻጸሩ፣ ባዕሉ ዳይሬክተር እናተቆጻጸረ ፈልሲ ምጺኦም፣ ኩሉ ሓደ እቲ ፈልሲ ከረምታዊ ማእቶት ኣፍሊሶሞ፣ ድሕሪኣ ዝኾነ ተምሃራይ ሓንቲ ገረብ ተዋሂቡ ብሓላፍነቱ። ኣብ ማይ ዝሰኣነሉ ብዚ እዋን እዚ ብካሮ ኣምጺኦም የስትይዋ ነይሮም። ሸንኬሎኦም ሒዞም ምሸት፣ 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 ምሸት የስትዩ ናቶም። ከይሰተየ ይሓድራ ኣይነበረን። ስለዚ እቲ ኣብዚ ኣብጺሕዎ ዘሎ ሕጂ ውህደት ናይ መምህራንን ከምኡ እውን ናይ ወለድን ከምኡ ድማ ናይ ኮሚተ ወለድን እዚ ኩሉ ተሓባቢሩ ሕጂ ናይ መንግስቲ ኣቦእቱ ከሎ ኣብዚ ደረጃ እዚ ክበጽሕ ክኢሉ ማለት እዩ። ተምሃሮ ድማ ቤት ትምህርቶም ተመዝግቦ ዘላ ኣተባባዒ ውጽኢትን እተካይዶ መደባት ምግራብን ከም ዘሐጎሶም ጠቒሶም፣ ነዚ ንምዕቃብን ኪንኡ ንምዕያይን ዘለዎም ድልውነት ኣረጋጊጾም። ቤት ትምህርቲ ሳግም ኣብዚ ደረጃ እዚ ንክትበጽሕ ሓንቲ ኢድሲ በይና ኣይተጣቕዕን እያ። እዚ ድማ ብናይ መምሃራን ጻዕርን ናይ ተምሃሮን ጻዕርን እዩ ዝኽል ዝበጺሕ ዘለ። እዛ ቤት ትምህርትና ንተኸታታሊ 5 ዓመታት ኣብ ናይ ማትሪክ ዝበለጸ ውጽኢት ኣምጺኣ ማለት እዩ። መምሃራንና ኣብ 11th ግሬድ ምስ በጻሕና ናይ ሪቪዥን እዋን ኣዳገበሩ፣ ሜክ ኣፕ ዳገበሩ እዮም ዘፋንዉና ማለት እዩ። እዚ ኸኣ ጻዕሪ ናይ መምሃራንስ ኣዝዩ ቀሊል ኣይኮነን። ቤት ትምህርቲ ሳግም ተሰነይ ኣብዚ እዋን እዚ 1224 ናይ ማእከላይ ደረጃ፣ 1217 ድማ ናይ ካልኣይ ደረጃ፣ ብጠቕላላ ን2441 ተምሃሮ ኣገልግሎት ትህብ ኣላ። የቐንየልና ኣማኑኤል። ናብ ካልእ ዜና ምስ ንሰግር፣ ነበርቲ ምምሕዳር ከባቢ ህምቦል ቀጨጭ ንኡስ ዞባ ከርከበት ካብ ኣቑርደት ናብ ዓዶም ዝወስድ መስመር ንምጽጋን ዘካይድዎ ቀጻሊ ስራሕ ልዕሊ ዓቕሞም ስለ ዝኾነ ናይ ማሽነሪ ሓገዝ ክግበረሎም ሓቲቶም። ንሳቶም ንኤሪና ኣብ ዝሃብዎ ሓበሬታ፣ እቲ መስመር ዝሓጸረ ክንሱ ብሰንኪ ዘለዎ ተሪር ዓቐብ ተሽከርከርቲ ኣዝየን ከም ዝሽገራ፣ እንተተረኽባ ድማ ካብ 100 ክሳብ 200 ናቕፋ እናኸፈሉ ውሕስነት ዘይብሉ ጉዕዞ ከም ዘካይዱ ብምጥቃስ፣ መሰረታዊ ፍታሕ ንምምጻእ ናይ ማሽነሪ ሓገዝ ከም ዘድልዮም ገሊጾም። ኣመሓዳርቲ ምምሕዳር ከባቢ ብወገኑ፣ ቁጠባውን ማሕበራውን ህይወቶም ምስ ከተማ ኣቑርደት ስለ ዝተኣሳሰር ቀጻሊ ስለ ዝመላለሱ፣ ብሰንኪ ዘይጥጡሕ መስመር ግን ግዳይ ልዑል ክፍሊትን ዘይውሑስ ጉዕዞን ይኾኑ ስለ ዘለዉ፣ ህዝቢ ተወዲቡ ዘካየዶ ጻዕሪ ንምዕዋት ማሽነሪ መሰረታዊ ከም ዝኾነ ሓቢሩ። ምምሕዳር ከባቢ ህምቦል ቀጨጭ ካብ ኣቑርደት ንሸነኽ ሰሜን 60 ኪሎ ሜተር ርሒቓ እትርከብ ኮይና፣ ኣብ ሓሙሽተ ዓድታት ዝጥርነፉ 8,000 ነበርቲ ኣለውዋ። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ዝዓበየት መዋሊት ወፍርታት ዓቃብ ሰላም ሰራዊት ሕቡራት ሃገራት ዝኾነት ኣሜሪካ፣ ቁጽሪ ናይቲ ናብ ማሊ ተዋፊሩ ዘሎ ዓቃብ ሰላም ሰራዊት ብልዑል መጠን ክንኪ ከም እትደሊ ኣፍሊጣ። ምኽንያት፣ ምኽትል ኣምባሳደር ኣሜሪካ ኣብ ሕቡራት ሃገራት ትማሊ 15 ጥሪ ኣብ ዝሃበቶ ጋዜጣዊ መግለጺ፣ ኣብ ማሊ ንዘሎ ምንቅስቓስ ሽበራውያን ብምብዛሕ ዓቃብ ሰላም ሰራዊት ንምብድሁ ዝከኣል ከም ዘይኮነ ንኹሉ ብሩህ ኮይኑ ስለ ዘሎ፣ ኣብታ ሃገር ዓስኪሩ ዘሎ ልዕሊ 15,000 ዓቃብ ሰላም ሰራዊት ኣዝዩ ክንኪ ከም ዝግባእ ሓቢራ። እቲ ኣሜሪካዊ ዲፕሎማሰኛ ብዘይካዚ መንግስቲ ማሊ ተቃወምቲ ሓይልታት እታ ሃገርን ነቲ ኣብ 2015 ዝኸተሞ ስምምዕ ሰላም ዛጊት ከተግብሩ ዘይምኽኣሎም ሓደ ካብ ቀንዲ ጠንቅታት ጸጥታዊ ውድቀት ምዃኑ ወቒሳ። እዚ ብምኽትል ኣምባሳደር ኣሜሪካ ኣብ ልዕሊ ሕቡራት ሃገራት ዝተዋህበ መግለጺ ነታ ኣብ ዞባ ምዕራብ ኣፍሪቃ ብሓፈሻ ኣብ ማሊ ድማ ብፍላይ ኣስታት 5,000 ሰራዊት ኣዋፊራ ዘላ ፈረንሳ ኣሻቓሊ ከም ዝገብሮ ይግለጽ። ፈረንሳ ኣብ ምዕራብ ኣፍሪቃ ንዘሎ ምንቅስቓስ ሽበራውያን ንምቅላስ ኣህጉራዊ ማሕበረሰብ ዝገብሮ ደገፍ ከዕብን ሓያላን ሃገራት ወተሃደራዊ ገፍ ከበርክታን እያ ክትጽውዕ ጸኒሓ። ኣሜሪካን ቻይናን ኣብ መንጎአን ዝጸንሐ ንግዳዊ ዘይምቅዳው ንምብቃዕ ብ15 ጥሪ ቀዳማይ ገጽ ናይቲ ክብጻሕ ዝድለ ንግዳዊ ስምምዕ ከቲመን። ነቲ ኣብ ከተማ ዋሽንግተን ዝተኸተመ ስምምዕ ብወገን ኣሜሪካ ፕሬዚደንት ዶናልድ ትራምፕ፣ ብወገን ቻይና ድማ ምኽትል ቀዳማይ ሚኒስተር ሊ ሄም ከቲሞምዎ። በዚ ተበጺሑ ዘሎ ቀዳማይ ገጽ ስምምዕ ቻይና ኣብ ርእሲ እቲ ካብ ኣሜሪካ ክትገብሮ ዝጸንሐት እታው ንብረት ኣብ ዝመጽእ 2 ዓመታት ኣስታት 80 ቢልዮን ዶላር ዝዋግኡ ፍርያት ኣሜሪካ ክትዕድግ ኣብ ስምምዕ ተበጺሑ ኣሎ። ቻይና ብተወሳኺ ኣስታት 50 ቢልዮን ዶላር ዝዋግኡ ንቐረብ ጸዓት ዘገልግል ጥረ ነገራት ካብ ኣሜሪካ እታው ክትገብር፣ ናይ ኣስታት 35 ቢልዮን ዶላር ኣገልግሎት ድማ ካብ ኣሜሪካውያን ብሕታውያን ትካላት ክትጥቀም እያ። ብዘይካዚ ቻይና ካብ ኣሜሪካ ክትገብሮ ንጸንሐት ሸመተ ውጽኢት ሕርሻ ብ32 ቢልዮን ዶላር ከተዕብዮ ተሰማሚዓ ኣላ። ብጠቕላላ በዚ ተበጺሑ ዘሎ ቀዳማይ ገጽ ስምምዕ ኣብ ዝመጽእ 2 ዓመታት ጥራይ ቻይና ኣብ ርእሲ እቲ ክትገብሮ ዝጸንሐት ሸመተ ዝተፈላለየ ዓይነት ንብረት 200 ቢልዮን ዶላር ዝዋግኡ ተወሳኺ ምህርትን ኣገልግሎትን ኣሜሪካ ክትዕድግ እያ። ብኻልእ ወገን ቻይና ዝተተምየነ ንብረት ኣብ ምቅላስ እትወስዶ ስጉምቲ ብምሕያል ኣሜሪካውያን ትካላት ንዝተሰርቀ ኣእምሮኣዊ ዋኒን ብሕጋዊ መዳይ ዝሓታሉ መዳይ ንምዕባይ ተሰማሚዓ ኣላ። ኣሜሪካ ድማ ኣብ ልዕሊ እታው ፍርያት ቻይና ከተጽንዖ ወጢና ዝጸንሐት ወሰኽ ቀረጽ ከተደናጉዮ ተሰማሚዓ ዘላ። ይኹን እምበር ኣሜሪካ ድሮ ኣብ ልዕሊ 360 ቢልዮን ዶላር ዝዋግኡ ፍርያት ቻይና ኣጽኒዓቶ ዘላ ወሰኽ ቀረጽ እታው ክሳብ ካልኣይ ገጽ ናይቲ ንግዳዊ ስምምዕ ዝኽተም ጸኒዑ ክጸንሕ ምዃኑ እዩ ተፈሊጡ ዘሎ። ፕሬዚደንት ትራምፕ ኣብቲ ኣጋጣሚ ኣብ ዘስምዖ መደረ ብምኽታም እቲ ውዕል ክልቲአን ሃገራት ሕሉፍ ጌጋታት ብምእራም ቁጠባዊ ፍትሕን ጸጥታን ዝሰፈኖ መጻኢ ንምውሓስ ከም ዝበቕዓ ብምጥቃስ ነቲ ዝተበጽሐ ቀዳማይ ገጽ ስምምዕ ዘለዎ ደገፍ ገሊጹ። ምኽትል ቀዳማይ ሚኒስተር ሊ ሄ ብወገኑ ሃገሩ እትኽተሎ ፖለቲካዊ፣ ንግዳውን ቁጠባውን ፖሊሲ ኣብ ክውንነትን ህልው ኩነታትን ዝተመርኮሰ ምዃኑ ብምሕባር ነቲ ማዕርነትን ምክብባርን ዝተነድቀ ምዃኑ ዝጠቐሶ ስምምዕ ሞጊሱ። ፕሬዚደንት ሩስያ ቭላድሚር ፑቲን መንግስቲ ካብ ብፕሬዚደንት ብላዕለዋይ ባይቶን ቀዳማይ ሚኒስተርን ከም ዝመሓደር ንምርግጋጽ ዘኽእል ለውጢ ኣብ ቅዋም እታ ሃገር ክግበር ብ15 ጥሪ ንባይቶ ሃገሩ ማለት ዱማ እማመ ኣቕሪቡ። ፕሬዚደንት ፑቲን ብምኽንያት ሓድሽ ዓመት ኣብ ዘስምዖ መደረ እቲ ዘቕረቦ እማመ ብሓፈሻዊ ረፈረንደም ክጸድቕ እዩ ጠለብ ኣቕሪቡ ዘሎ። ሰዓታት ድሕሪ እዚ ፕሬዚደንት ፑቲን ዘቕረቦ እማመ ቀዳማይ ሚኒስተር ዲሚትሪ ሜድቬዴቭን መላእ ኣባላት ካቢነን ብወለንትኦም ካብ ስልጣን ናይ ምእላይ ስጉምቲ ከም ዝወሰዱ ኣፍሊጦም ኣለዉ። ፕሬዚደንት ፑቲን ድማ ሎም 16 ጥሪ ንሓላፊ ፈደራላዊ በዓል መዚ ምእካብ ግብሪ ኮይኑ ከገልግል ዝጸንሐ ሚካኤል ሚሹስቲን ከም ሓድሽ ቀዳማይ ሚኒስተር ኮይኑ ከገልግል መዚዝዎ ኣሎ። ባይቶ ሩስያ ነዚ ብፕሬዚደንት ፑቲን ዝተመዘዘ ሓድሽ ቀዳማይ ሚኒስተር ዘለዎ ደገፍ ምስ ገለጸ ድማ ኣባላት ካቢነ ክመዝዝ ምዃኑ ተገሊጹ ኣሎ። ነዚ ዕለት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፎን ኤርትራ ክትከታተሉ ዕድም። ብሩኽ መዓልቲ።